ቀዳዊ ሞት መበል 12 ክፋል። ለቲና ናብ ሰምሃር ገጻ ምስ ቀረበት፣ ሃንደበት ማዕጾ ገዛኣ ገምገም ስለ ዝበለ፣ ከም ንጽህቲ፣ "ሰምሃረይ፣ እንኪ እዛ ካራ ኸኣ ኣብኡ እንከለኺ ውልውል ኣብልያ" በለታ። እታ ብግርህነታ ኣምላኽ ዝተኸላኸለላ ሰምሃር ከኣ ቀኒዓ ተቐበለታ። ሮቤል ማዕጾ ከፊቱ እናኣተወ፣ "ለትሸይ" ኣድመጸ። ቀጺሉ ከኣ ንሰምሃር ረኣያ እሞ፣ "ኦ ሰምሃር፣ ኣቲ ሽፍታ፣ ብስእሊ ጥራይ ተላሊናኪ፣ ደሓን ዲኺ?" ሓቒፉ ሰዓማ። ሰምሃር ከኣ፣ "ረቡ ሓወይ፣ ስቕ ኢለ ከም ዝሃረፍክዎ ኣይኮነለይን፣ ተጸሊኡኒ እንድዩ እምበር፣ ነዛ ካብ ልቢ ዘፍቅራን ክብርትን ምጭውትን መሓዛይ ተፈለያ ክውዕል ድሌተይ ኣይነበረን" ክትብል መለሰትሉ። ዓይኒ ዓይኒ ናይ ለቲና እናጠመተት፣ ለቲና ኸኣ ንይምሰል ክምስ በለት። "ለትሸይ፣ ሕጂ ምሕጻብ ገለ ይጽንሓልክን፣ ምሳሕ መቐርብልና ጥዕምቲ ቡን ትገብራልና" በላ። "ሰሚዕካ ኣለኻ? ካብ መስተ ዝርከብ ዝኾነ ፍታሕ የለን። ንዓ ክንረኽበሉ ንኽእል መንገዲ ጥራይ ፍጠር" በሎ ኤፍሬም ነቲ ምስ መስተ ብሕርቃን ዝጠማጠም ዝነበረ ሚኪኤለ። ሚኪ ርእሱ ካብ ዝተደፍኦ ከየቕንዐ፣ "ኤፍሬም፣ ድዒ በጃኻ፣ ንዓይ ሓማሚሱኒ ዘሎ ግን ምስክነይቲ ምስ ንጽህናኣ ዘኢዳ ፈድያ፣ ኣእዳዉ ነንሕዱ ኣናጉዐ። ደሓን ኣብ ከተማ እዮም ዝፈላለዩ ዝኾኑ እምበር፣ ሓደ ወዲ ሓወቦይ ኣሎ ኣብ ጀርመን ዝቕመጥ። ዝገበረ ገይሩ ከም ዝረኽባ ክሕብሮ እየ። ጥራይ ንስኻ ርግእ በል" ክብል ኣረድኦ። ካብቲ ዝነበርዎ ባር ከኣ ተታሒዞም ወጹ። "ጥዕምቲ ቡን ሰምሃሪኖ፣ ከይተፈለጠልና ውዒልና፣ ውይ፣ 8 PM ትብል ኣላ ሰዓተይ፣ ሓቃ ድያ?" ተገሪሙ ሓተተ። "ከምኣ እያ ትገብር ቡን ናይ መሓዛይ፣ ኣውዒላ እያ ትሕደር" መለሰትሉ ለቲና። ሰምሃር ክምስ ድሕሪ ምባል፣ "ከምኡ ደኣ ተቐባቢልኩም ክትንእዱኒ ደሊኹም እምበር፣ ከም ሰበይ እየ ኣነስ" ነታ ተሰትያ ዝተወደአት ጀበና ፈናጅላን እናሓጸበት መለሰትሎም። "ሞባይልካ ድያ ሮቢ?" ኣስዓበት ድምጺ ናይ ምንብድባድ ሞባይል ኣብ ጅብኡ ዝሰምዐት ሰምሃር። "ሄሎ" በለ ሮቤል ሞባይሉ ኣውጺኡ። "መርሓባ፣ ኣቤት፣ መርሓባ። ኤፊ፣ ኤፊ፣ ወዲ ሓትነይ፣ ደሓን ዲኻ?" "ኖ፣ ኣይጠዓመንን፣ ሓቂ ይሓይሽ እምበር፣ ድሕሪ ክልተ ሰሙን ኣቢሉ ሌላ ስድራ ቤት ክህልወና እዩ" መለሰሉ ነቲ ምምርዓዉ ብዘይምንጋሩ ቅሬትኡ ዝገለጸሉ ኤፍሬም። "ስምዓኒ፣ ደሓን ጸገም የብሉን፣ ቅድሚኡ ግን ሓንቲ ነገር ክሓተካ ደልየ" በሎ ኤፍሬም። "እንታይ ድዩ ወዲ ሓትነይ?" መለሰ ሮቤል። ኤፍሬም ኣስዒቡ፣ "ሓንቲ ሰምሃር ትበሃል ኣብኡ ኣብ ጀርመን እትቕመጥ ቤተሰብ ኣላትና። ዝኾነ ይኹን ናታ ኣድራሻ የብለይን። ቴሌፎን ናይ መሓዛኣ ክህበካ እየ፣ ንዓ ደዊልካ ምስ ሰምሃር ኣራኽበኒ ክብለካ ደልየ እየ" ምስ በሎ፣ "ጸገም የሎን፣ በቃ ሃበኒ በል" ክብል ሓተቶ። ኤፍሬም 0046 ኢሉ ምስ ጀመረ፣ መስመር ብኡ ንብኡ ተዓጽወ። ሳላ ቴክኖሎጂ ከም ድላይካ እዩ ኮይኑ ኩሉ ነገር። ለቲና ዓይኒ ዓይኑ እናጠመተት፣ "ተዓጽያቶ ድያ? ናይ ደሓን ድዩ?" ደራሪባ ሓተተቶ። ንሱ ኸኣ፣ "ዋላ ጽባሕ ረሲት ኣእትየ ክድውለሉ። ኣብኡ ላ ቤተሰብና ኣድራሻ የብለይን፣ ናይ መሓዛኣ ቴሌ ክህበካ እሞ ደዊልካ ክትረኽባ እዩ ኢሉኒ" መለሰላ። ሚኪኤልን ኤፍሬምን ካብቲ እንዳ ኢንተርነት ተታሒዞም ወጹ። "ስማዕ እንዶ፣ ከይተጸበኻ ዝኸውን ነገር የለን። ቁሩብ ዓቕሊ ክትገብር ኣይትኽእልን? ንሱ ንፉዕ እዩ፣ ክረኽባ ይኽእል እዩ" ኣማሪሩ ተዛረቦ ነቲ ተረቢጹ ምስራሕ ዝኸልኦ ሚኪኤለ። "እንድዒ ግዲ ዘይጥቀመሉ ኮይነ፣ ኢንተርነት ዶ ገለ ብጣዕሚ እዩ ዘጨንቐኒ። ደሓን ጽባሕ ግድን ክንሕብሮ ኢና" መለሰሉ ሚኪኤለ። "ኖ፣ ንስኻ ኢኻ ብኣንጻሩ ትህወኽ ዘለኻ። ክንጽበ ኣለና፣ ዓቕሊ ጌርና ኸኣ ኩሉ ነገር ክንረኽቦ ኢና።" ሚኪኤለ ግን ከይመለሰ መንገዶም ቀጸሉ። ለቲና ሮቤልን ሰምሃር ኣጣጢዖም ምድቃሶም ምስ ኣረጋገጸት፣ ሰላሕ ኢላ ብምትሳእ ሞባይል ሮቤል ኣልዒላ ናብ ክሽነ ሒዛታ ብምኻድ፣ ነታ ዝተደወለት ቁጽሪ ናይ ኤፍሬም ኣብ ብላክ ሊስት ኣእተወታ እሞ፣ ነታ ቁጽሪ ኸኣ ፈጺማ ደምሲሳታ። ናብ መደቀሲኣ ተመሊሳ ኣብ ዓራት ተጋደመት። ምድሪ ምስ ወግሐ፣ ረሲት ገዚኡ ናብ ኤፍሬም ክድውል ዝሓሰበ ሮቤል፣ ነታ ቁጽሪ ክረኽባ ኣይከኣለን። ደጋጊሙ ደለየ። ዝተደወሎ ዋላ ቁጽሪ ሞባይል ዝመዝገቦን ኣይጸንሖን። ነቲ ኣጋጣሚ ንለቲና ኣዕለላ። ንሳ ኸኣ፣ "ከይተረድኣካ ደምሲስካዮ ኣለኻ" በለቶ። ከይደወለ ኸኣ ስቕ በለ። ድሕሪ 17 መዓልቲ፣ ኤፍሬም ናብ ሮቤል ብዙሕ ደጋጊሙ ክረኽቦ ኣይከኣለን። መዓልቲ ብመዓልቲ እናተተኻኽአ ኸኣ ቀዳም ኮይኑ። ድሮ መዓልቲ ሌላ ስድራ ሮቤልን ለቲናን ኣኸለ። ኤፍሬም ሮቤል ስለ ዘይነገሮ ኣዝዩ ተቐይሙን ሓሪቑን እኳ እንተነበረ፣ ኣዲኡ ግን ንሓብታ ክብል መታን ንዓ ደስ ከብልን ብሓደ ክኸዱ ከም ዘለዎም ነገረቶ። ንሱ ኸኣ ናብ ሓሳባ ርዒሙ ክኸይድ ተሰማምዐ። ናብ ሚካኤለ ብምድዋል መኪንኡ ገይሩ ናብ ሌላ ናይ ሮቤል ንዕኡ ነዲኡን ሒዝዎም ናብ ገዛ እንዳ ሓትንኡ ምስኦም ክኸይድ ኣንጊሁ ክመጾም ነገሮም እሞ፣